መን እዩ እንታይ እየ ገይረ? ኣማራፂ ቀያሕቲ ፀለምቲ ዶ ትርኢ ኣለኻ? ታማ። ኣይ ትፈልጦ፣ ሕዚ በቃ። ሕዚ ኣበይ ትፈልጣ ነዳ? እንታይ ትገብር ኣለኻ ኣብዚ? እንታይ ትገብር ኣለኻ ኣብዚ? እንታይ ትገብር ኣለኻ ኣብዚ? እንዳ ቤተክርስትያን ሰላም ተበልኩኻ ስራሕ እዩ እኒአ እንዳ እንታይ ደም ዘለካ ኮንካ? ካብ ስራሕ እኮ እየ እዚ ክስታይ ገይረ መፂአ። እንታይ ትገብር ኣለኻ እሞ እዚ? ኣይ ዓዲ ሽንድሕን ዶ እንታይ ድኡ ዝበልካዮ? እዚ ዓዲ ሽንድሕን፣ ዓዲ ሽንድሕን ድዩ ኮይኑ? እዚ እኮ መፂአና እዛ ገዛ ተኸፊታ። ስኢሉ ከለኹ ክስታይ ትፈጥሪ? ዋይ። ትርኢ ኣለኺ ጌርክኒ እኒኣኺ? ተረዲእዋ ድዩ? ኣታ ክንደይ ሓፍር ስለ ነገር። ካብቲ ገዛ ትገብሪ ኢኺ ክልክስ። ሓዚ መፅየት ኣለኹ እኒኣ ክትጠይቀያ እስኪ። እዛ ኣይኮነ እያ፣ ኣነ እያ ዘይሰተኽዋስ። እ? እኮ። ማይ ማስተይ ደሓን ዝሕል ማይ፣ ማይ። ብርጭቆ እኒአኪ ዶ? ሽም እኮ እዩ፣ ሽም ዝበሃል ነገር እኮ እዩ፣ እዋን። ዓዲ ሽንድሕን ድዩ እዚ? ይኾነ ዓዲ ሽንድሕን ድዩ? ወፅየ ነይረ። ሰብ እዩ ምኻነ ድዩ? ሕዚ ኩሉ ወግዒ ትውፅእ ኣለኹ። ኣንኮሎ ምን እዚ? እዚ እንታይ እዩ? ከፊለ እኒአኹ፣ ካፌ፣ ካፌ ትርኢ ኣለኺ፣ እዚኣ በዓልቲ ካፌ፣ ኣነ ከዓ ከፊለ እኒአኹ። እወ፣ በዓልቲ ካፌ። ፀገም እኒአዋ። እንታይ ደኣ እያ እሞ እሺ፣ እንታይ? ስልከይ ናይ ሕዚስ ቻርጀር ትዘረብካ ኣላ እኮ፣ ትዘረብካ ኣላ። እሞ እንታይ ደኣ ትርኢ እንደ ገዲፍክለይ እኒአ ተእተይ? ከምዚ ጌርክ ደኣ እሞ ክዘርእየለይ ኣንበይ። ካብኡ ኣብቲ ገዛ ትገብርዮም ኣብ ገዛ ግደ። ሳለስ ኣብኡ እያ ከፊላ ነይራ፣ እንታይ እያ ገይራ? ንሕና ዛንበይቲ ስኽለ ምዝራይ ምዝራይ ኮነ፣ እዚ ጓል ኣንስተይቲ ዳ ኮንካ። ዘላ ሕክምና። ንግሆ፣ ንግሆ እኮ እዩ ወፂኡ ስራሕ፣ ንግሆ እኮ እዩ ወፂኡ። ዋዋይ፣ ኣብቲ ገዛ ትገብርና፣ ኣብ ገዛ ትገብርዮ። ረዲእኒ? ንሕና። ዳሲ ጥዒት ዳሱ። ምሳሕ ንግዳ ይሰርሕ፣ ካብቲ መፂኡ ነገር ተቕርብልና። ዋ። ምሳሕ ኣብቲ ገዛ ከይድካ ይሰርሕ። እንታይ እታ? ኣነ ና ገዛ። ዋ። ፅቡቅ እዩ። ናይ ገዛ እያ። ከማንቲ ናይ ናቱ ደሊኺ ኢኻ ሕዚ። ተረዲእኩ፣ ተረዲእካ እዩ። ኣይ፣ እንዳሪ፣ ገፍ ገፍ ተለለ። ዋ። ጉድኻ ንምሽፋን ስታዩ ኣጫጭ ከለኻ ኢዶ። ኣይጉድየኒ። ካብ ዝላዕ ብጉድሊ ኢለካ ኮይኑ። እንድዒ ተሓወት ሃሊሎ። ኧረ ንገርለይ፣ እዛ ከስ-፣ እንታይ ገይረ? እንታይ 10,000 ትብል ኣለኻ? እ? እዚ መፅእ። ማይ ኣውሪደ። ማይ ስተ። ኣነ ንስኽን ማለት? እ? እታ ዘዋጋዕናያስ፣ እዚኣስ፣ እንታይ ደኣ ስራሕ፣ እንታይ ጌና፣ እንታይ ደኣ ሰብ የለ፣ ቤተክርስትያን ዘይተሰዓቡ፣ ሰዓት ኣይወን። ካሊእ እንታይ ኢልና ዲና? እሞ ንገርለይ፣ ናይ ዝሓርድ፣ እቲ ገዛ እውን ከይኣትካ፣ ከምዚ፣ ሓዳርና ረዮ። እንታይ እየ ገይረ? ኣማራፂ፣ ቀያሕቲ ፀለምቲ ዶ ትርኢ ኣለኻ? ታማ። ካብዚ ርስ ኣብቲ ገዛ ከይድካ ምሳሕ ይቕረብ ይዘጋ የብል ነይሩ እምበይ፣ ሕዚ እዚ መፂኡ ነገር እዛ ትቕርብናስ። ትርእዮ ኣለኺ ጌርክን እንዲኺ፣ ጠርቂፈ እኒአኹ። ስርዓት ግበር። ኣይ። ነገረኛ። በቃ ነገር መዓልቲ መዓልቲ ነገር ክትቕርቢ ኣብዚ ወፃናዮ ነገር፣ ኣብዚ ኣተናዮ ነገር። ኣይ፣ ወዳይ ከተካ። የኾነ መዓዝ እንደ መፅአ? ቀስ፣ ቀስ ተዛረብ። ኣታ ሓው፣ ጥዑይ ዶ? እንታይ ኢኻ ነገር? ዘይጠዓኻኒ ኢኻ፣ ንስኻ ኢኻ። እሞ ጓል እያ፣ ጓል ይሪኣ ኣለኹ፣ ኣታ ሓው፣ ጓል ኢሎም ክስታይ ዕብዲት እዮም ንዋ። ይሪኣ ኣለኹ ጓል ምዃና። ዋ። ዋ፣ እንታይ ኮን ዝወደይ? ኣታ ሰብኣይ እኮ ኣርባ። በቃ። የኾነ ሕዚ እንደ መፅየ ናብዛ ገዛ፣ ሕዚ እየ መፅየ እኮ። ርዲኻኒ? ኣታ ሓንተ ኩሉ ግዜ ዝመፅእ ኮይነ፣ ነገራት ዘይተቐርቡልና እዛ ስነ ስርዓት። ዋይ። ንዓይ ኢለ ክዝረብ ኣለኻ? ኣበይ፣ ኣበይ ትፋለጥና ክልቲኹም ትተሓጋገዙ ኣለኹም? ዋ። ኣይትፈልጥ። ትፋለጥ እምባ። ኣነ ንሳን ይፋለጥ ሕዚ። ረኢ የኾነ እዩ። ኣነ ንሳን ሰይንፋለጥ እዩ። እ? ንስኻ ክልቲኹም ኣበይ ትፈልጥ ኣለና እዚ እኮ የኾነ ኣነ ንሳን ስምዒ እምበይተዋ። ኣነ ንስኺ ንፋለጥ? ንፋለጥ እዩ። ኣበይ ትፈልጥ ኣለና እዚ እኮ እ? ኣይትፈልጦም። ሕዚ በቃ። ኣበይ ትፈልጣ ንስኻ? ሕዚ ኣበይ ትፈልጣ ነበር? ቀስ ኢልካ ውግዕ ኮነ። እንታይ እየ ተወካ? ተወኪስካ ትዛረብ ንስኻ ሕዚ። እ? እንታይ ኢሉ ቀስ ኢልካ ተናገር ይብለካ ኣሎ። ንሳ እንታይ ግዜ ንኸላ ንምንታይ ይሕመቀ? ንሱ ግዜ ክኸለ ንምንታይ ዘይ ሳቆ እዚኣ ጸኒሕካ ገዛ ስራሕ መጽካ ኣለካ። ማይ ትሕሰብ እየ፣ ማይ። ማይ። እ? እንዲ ሽምኩም በይተዋ? እ? ዋይ፣ ቤቱ። ኢየሩሳሌም፣ ኣይመስለኪ። በይዛኺ፣ ተርዲኽን። ኣነ ናዚኣ እንደ መጽየ፣ ሓቂ መመስክርለይ። እወ። በቃ፣ ካብዚኣ ንዓቐታ ኢና ተነጋጊርና። ዋ። ቤተ ክርስቲያን፣ ቤተ ክርስቲያን ኢሉ እኮ እዩ ዝወፅእ። ካልእ ይፈልጦ ኣሎ፣ እዚ እንታይ ኢለ ምፅንዮ? እስኻ ኸ ክንዲ ተወኪስካ እንታይ ኢለ ምስክር ነይሩ? እንታይ ኢለ ትብል ድሕሪ? ኣየ፣ ከምቲ ምንም የብለይን እዎ። የቕንየለይ እምበይተዋ፣ የቕንየለይ። እስከ እሞ እታ ክገብር፣ ኣብታ ሓቂ ዘይረሓቕ ኮይነ እታ ክግበር፣ እ? እምበይ? ኣነ ሻሂ ዝኣክል መፂእና ወረድ እንዳ እሞ ትደረግ። የኾነ ይተልኺ፣ ኣባን እያ ትጠይቕ እያ፣ ጸቢቕቲ። ዝረኣኽዎ ኮንክ ድየ ተናጊረ ኣለኹ። ማለት እንታይ ክሪኢኺ? ማይን ካብ ብርጭቆ እንታይ ክሪኢኺ? እዚ ሓድሽ ምሕል ድዩ? ከፊለ ማይ ደስ ሓጢኣት ነይሩ ማለት እዩ። ኣብ ልዕሊ ሓዳርካ ምዃኑ ሓጢኣት ዶ ኾነ? ስጋ ከ ኣጋጢሙ ከይፈልጥ እዩ ማለት ከምዚ ዝበለ ነገር። እዎ፣ መቐስ ኢልና እኮ ኣታ ምርዳእ እኮ ኣብያትና እታ ሰበይቲ እንታይ ንገብር? እ? የትፈልጠኒ ብስሩ። ዋይ፣ እንታይ እማ ክትብለ እየ? ሓቂ ኸ ንስኹም እንታይ ክትብለ ኢኹም? መተኣማመኒ ማለት እዩ። መተኣማመኒ እያ ትነቀል። ልክዕ። ጻዕዳ ንመስል።